نايلو ما عند برنامجنا زجمر بزتقطع أيا جوكر نجر إمون دراما إيو قصل بيلو جن بزي تقطعو تجادلتي تجراي دك تجراي زغونو أب السودان ناي السودان أرمي وتدراو ماليا تخدينهم أنا سوداني ناولو زركو بو حلف بيلنا دما مالتيو نايلو معنتي نحيل دبيت أجرا مزربا قصل بيلنا نايناتنا إلاس ملاش فولي زربا ناتنا إلاس ملاش سكوا أب قربا أوان فولي ناي وعلى برنامج كنسرحلو لنا مالتي نقولهم ولا مدى برت أيقون جن أتخكلن يامان نتوم تاي كون كم زخيل نمكل عز أكل مالتي بس توصلنا مت أن كنسر حلو منا نبهال سلزل نخنا مصومينا أنت خونا نعمل لهم عند فيديو إحيزكم مس يزلهم مالتي صاتكم للشانل زي حدش تتقوينكم سابسكرايب مقواركم أي ترسع خبلكم يزدلي قرم هناس أيريتو علنا زبلو سبعة الله مالتيو هناس أيريتو كنا نبينا نجشات سفاي كيو 3 واي قدرينا نتزارب تتقرينا زخون صومنا ونورحون أجندا زي السان أموخا أولا فرزي بلو نيخ كنبهار قزينا سنققنا بلو لنا نمخانو معاسينا كنعرقن معاسكون كنعرق نخون زبل رئيتو اللو أنا قشات أسفاي مالتي تركليو نحنا كم ما يوم غيرو منازلو ماي مالت دما نابزو مراحكايو إيز خيد كمنا يمسنو ماي ددحر زخونه زتوهبنا أجندا النسعب بفلايقن نزخونه ديستراكشن كدولينا خلو حجيسي 3 عامات 4 عامات زرارة بزنبر موسيقى ناي موسيقى وسيركم أي وسدكم أوردو أي توردو أديبو أمصاينا بزبل مور كاون العليم مور كندي تخرج زهب نجر نيرو جن انت خونا أبو زرارة بكأننا سلازي نتزخسرنا يا جزينا أي تعسنا نيلنا ده أمر تواريدنا أنا قنينا لهم كنا مالتي بتعم عزيز قرم فلي زبالة حستو إخم تريقو أوف كورس لايك جيرات ولا نقشات سفاي هاي لمبرهتهم هيلن مبرهتهم يقرتا بتماسسالي لايك جيرات ولا مالتيو عشان في هفتو حاو قنوع ميليان تحيسكا تعواتيخا صبغا لها قصلولو كبل حسابو قليس الله روبيل إيوب كلا هادامي فرح إلنا الله مالتيو يفرح يموته يتبع يموته لانغا موته لانغا خين خون رحم بريه فرح يتبع يسي قلتي او ما يموتي تردي خاني فرح ندي اخوانا زبل مسلا تغرينيالو ندي اخوانا انتيلكا اي تموت يبناتي بفلايك ابزانا دمو عند فيديو ندردات تعذيب كام عزيز قرم نغير يزلو سو اغوايانا نكايدانا نابئي زلو ندرد لكم ازيوم بطعمي فلي زبولو تحسطات يوم زلونا 17 شعب قرب اوان كنملاينا مالتي شدن رياكتس 1 لسقون نابلنا إن حجناكم كنسجرنا بتاع ميديا قرم أيا جوكر حساب اللوم أيا جوكر ويكا فيش مالتيو فتح نقص حساب اللو أبزو قد يزيسي بحتصيرو انت أيو حسابو نمنت أيو كساب كنديز أكل قطع زخال أيا جوكر بوزحات سباتك تسامام علودكم تحسابو نغتصل عمي يزحفر يزلك هذا الله بتب دجاز الله تجراوا دياسبورا أب قداي يحفر كل كهالله أفت قداي يجيب أتورط تكون برجع يحفر الله لك هذا الله أير أنت قديش حجازنا تزخون مالت إحنا مويا بركت لنا سخات تزح بزنا تجمع في بزح جزيات أي غير أيكون من معين فلوتين نحن تسمع قبل كان زود الله بتي بدني حدا من دياسبورا ولا تنبني كاتب بس بدني أنا سيحفر تتقرأي بتعم يزحفر يزلك بتعم يزحف حزناتنا تتمزوز حسيف يعني تقارون اللونة أيا جوكر زبلو حرا أيا جوكر زبلو زلو حق ديو حصوت زبل كنوسدينا قرم لو ما عند حجي صبغتي توبيك يا تلعيلا تقرم توبيك يا تلعيلا تقرم زربا يا تلعيلا مبزحاتهم سبات ابزناتي محبراو ميديا قدم حجي بفلاي مالتي ريتو كبن خلو ناي بعلها فيديو قداي حيسكا زيت مص ريتو قداي ناي بعلها ناي تمرتاو حزلن نزمن اسي يتقمن قداي حيسكا زيت مص يبلوخا كتعزون من انتانسي مالت حدا غزي اف نغرنيا عصو انديو زخونا ناي تمرت فيديوهات لفعلن وكادا اي مالتي كاب كادين العلسي مور لفع بللن سريحي مص كلتا ميتي يبل تفيو كحسو تزخون كأنا زصرف تزخون مور صويله مالتيو وي حبريتا بزي يبلو حبريتا وي قوم نغر ابزي يبلو دهلا
ወይ ሱቕ ኢለ 24/7 ዝስሕቕ ዓይነት ሰብ ተዝኸውንከ ሞር ተጠቃማይ ተረባሓይ ናይ ምኾንኩን ከምኡ እዩ ኣብ ቋንቋ ትግርኛ እቲ ፕሮብሌም ኮይኑ ዘሎ ብፍላይ ኣብ ትግራይ ሚድያ ወገናዊነት ኣለዎ እዩ ክትውግን እንድሕር ዳኣ ኮይንካ ናይ ግድን ንኻልኦት ሰባት ክትጻረፍ ክትክእል ኣለካ ንኣብነት ኣና ኣብ ትግራይ እቲ ኣዝዩ ዝሓየለን ትግራይ እትፈትዎ ተጋሩ ዝፈትዎ ሚድያ ክኾን ተኾይነ ናይ ግድን ንኤርትራውያን ክጸርፍ ኣለኒ ኢትዮጵያውያኑን ከምኡ ዘይ ትግራዋይ ካልእ ትውልድ የለን ኢለ ማለት እዩ ንሓንሳብ ናሽናሊስት ንሓንሳብ ዋርሞንገሪስት ንሓንሳብ ዝኾነ ክኸውን ክኽእል ኣለኒ ደስ ዝበለኒ ማለት እዩ ኢለ ከምኡ ክኸውን ክኽእል ኣለኒ ተዘይ ኮይንኸ ቁም ነገር ዘለዎ ትንተና እሞ ክሪቲክ ማ ተጋሩ ክፈርሕዋ ማዓት እዮም ሂስ ክፈርሕዋ ማዓት እዮም ንብሊና ንዛረብ ኤርትራውያን እንዳተጻረፉ ዋላ ኢቭን ሚድያ ይርእይዎ እዮም ተጋሩ ንምንታይ ዘይራእይዎ ኦፍ ኮርስ ተጋሩ እንደገፍ ተጋሩን ሕዋተይ ገለመለ ኢለስ ኢለ ጥራሕ ንበይነ ሓንቲ ዝኾነት ቪድዮ ክሰርሕ ኣለኒ ግን ሰርሖ ብቋንቋ ትግርኛ እዩ ብቋንቋ ትግርኛ እንድሕር ዳኣ ሰሪሕዮ እቲ ይምልከተን ዝበሎ ሰብ ክሰምዓን ንዓይ ዝኽኣለ ሰብ ቋንቋ ትግርኛ ይዛረብ ክሳብ ዝሃለኹ ግዜ እንድሕር ዳኣ ይሰምዓን ኣሎ ኮይኑ እሞ ዝረብሕ እንተ ኮይኑ ብፍላይ እቲ ኣብ ማእኸል ዝዛረቦን ዝጠቅም እንድሕር ዳኣ ኮይኑ ከምኡ ኣብ ግምት ውሽጢ ብምእታው ኦኬ ዝቆልዓ እዚ ክተባባዓይ ዝግብኦ ነይሩ እታ ቻነል እውን ክትዓቢ ሳብስክራይብ ተገይርና ኣላ ገለ ተሓሊፉለይ እዩ ድሮ ተሓሊፉለይ ክሓልፈለይ እያ ትግራዋይ እዚ እኮ ሕጂ ምንም ቅንዕና ዘለዎ ዘረባ ይኽዛረብሎም ማዓንቲ ነንበዓልትና ክንኮን ከለና ትግራዋይ ከይሓልፈሉ ትግራዋይ ኣሎ ትግራዋይ ከይሞት ትግራዋይ ኣሎ ኢሎም ወለድና መሲሎም እዮም ኣብዚ ጉዳይ እዚ ዝሓልፈልካ ጉዳይ እንድሕር ኮይኑ እቲ ምሳኻ ኢቭን ምሳኻ ማሓዛኻ ገለ ትብሎ ሳብስክራይብ ኣይገብርን ይሕልፈለ እዩ ትሰርሖ ገለ እኮ ማለት ኣነ እየ ዝደኽሞ ግን ሓልፈለ እዩ እዚ ንህንዳውያን ሃብዎም ፀገም ኣብልኩምን ኣብ ህንዲ 3 ቪድዮ ይሰርሑ ዝኾነ ሰብ 1.2 ሚልዮን ሳብስክራይበር ኣሎ ሽደን ሪኣክትስ 1,000 ቪድዮ ክሰርሕ ዛግድ 100 ቪድዮ ይተርፎ 17,000 ሳብስክራይበር ኣሎ ተፈራላይ ካብ ምንታይ እዩ ካብ ማይንድ ሴት ካብ ኣእምሮ እዩ ስለዚ ኣተባብዕዎ ክበሃል እንተሎ እንታይ ስለ ስራሕ ኸና ክነተባብዓካ እውን ዝብሉ ኣለዉ እንታይ እንተ ዝሰርሕ መተባብዓኹም ነይርኩም ተዝጻረፍ ጸላእት እንተ ዘፍርየልኩም ዓሌት ፈለየ ከምዚኦም እኮ ቶም ገለ እንዳበልኩ እንተ ዝዛረብ ሞር ከዓ ዘይከምቶም ሓደ ማለት እዩ ግሩፕ ፈጢረ ገንዘብ እንዳለመንኩ ወይ ዝኾነ ነገር እንዳፈጠርኩ እንተ ተሰርቕዎ ወይ ንውልቀይ መሃፍቶምኩ ወይ ከዓ ዝኾነ ነገር መፈጠርኩልኩም ኦፍ ኮርስ ክሰርቕ እንተ ዝኽእል ማለት እዩ ከብድኹም እንተ ዝበልዓኩም ሓሶት ተዛሪበ ከምዚ ኣላ ከምዚኣ ጌራ ገለገለ ኢሎሞ እንታይ ሓገዝኩ 50 ብ10 እንዳገበርኩ ተሰርቕ ከምኡ እዩ ስለዚ ነቲ ማሕበራዊ ሚድያ ሞር ጋይድ ክገብሮ ዝኽእል እቲ ሰማዒ እቲ ቪወር እቲ ኦዲየንስ እዩ እቲ ኮንተንት ክሪኤተር ኣይኮነን ዕዳጋ ጋይድ ዝገብሮ መን እዩ ሴለር ባየር ቦሚ ዝምራሕ በቲ ናይ ፕራይስ ሲግናል ይሓቂዶ ልክዕ ማሕበራዊ ሚድያ ድማ በቲ ሰማዒ ዝደለ ኢቭን እቲ ዩቱብ ይፈልጠና እዩ ብፍላይ ንተጋሩን ኤርትራውያን ሓበሻ ቁም ነገር ዘለዎ ቪድዮ ከምዘይ እንደለ ስለ ዝፈልጥ ንዑ ኣየምጻልኩምን ብምንም ተኣምር ኣነ ቁም ነገር ዘለዎ ቪድዮ ተሰርሕ ኣለኩ ሓደ ቻናል ኣለኒ ካልእ ኣሎ ሽደን ኣካዳሚ ዝበሃል ጀሚረ ኣለኹ ግን 130 ከም ገለ ገይራ ሓንቲ ተራእያ ኣላ ዝሕዝን ነገር ማለት እዩ ዝሕዝን እስኪ ክውስኸላ እዚ ሓወይ እዚ ኣርጉድ ከብላእየ ይብለና ናይ ባሕቂ ብጣዕሚ ተጋሩ ማለት መሕፈርቲ ናይ ባሕቂ መሕፈርቲ ኣነ እውን ርአ ካብዚ እፅዋን ክባን ዝኸውን ኩላትና እውን ኢና ተኣኪብና ሓቢርና ኣብቲ ኩነታት ግዜ ኢና ተኣኪብና ሕድሕድና ብጣዕሚ ሸም ብጣዕሚ ዝሕፍር ኣነ ከማ ንባዕለይ ብዙሕ ፈቲነ ተስፋ ወሪፀ ኩሉ ግዜ ሓደሽ ደርፊ ዝወፀ ፖስት ይገብር ምንም ሰው አይግድሶኝ ምንም በቃ ታላይክ ምግባር ላይክ ሰብስክራይብ ንምግባር ዓቐብቲ ኮነ ግደፎሞ ንምርኣይ ታላይክ ሰብስክራይብ ንምግባር ፀገም ዘለና ትፈልጦ ሰብ ፍሉጥ ድሕሪ ኮይኑ በቃ ኣብ 2 መዓልቲ 500,000 ይኣቱ 1 ሚልዮን ይኣቱ ቶም ዘይፍለጡ ኮይኖም በቃ መን ክሓስቦ ይርስዑ ሓራይ ትኽክል እዩ እዚኣ ድማ ከም ዘላታ እያ ቶም ዝፍለጡ ዋላ ስነ ጥበባዊ ስራሕቶም ኣዝዩ ውፁእ ኣይኹን ዋላ ኣይኹን ከምዚ ዝበሃል ነገር ኣሎ ኖ ስለዚ ሰራሓ ኮይ እንታይ ሰሪሕካ ሞ እዩ ሳብስክራይብ ክግበረልካ ይብለካ ማለተይ ተሰራሕዋ
ክሰርሕ እንድሕር ኮይነ ሞር መጀመርያ ገንዘብ የለኒ ንዋይ የለኒ ሃብቲ የለኒ ከኻዕብት ኣለኒ ተዘይ ኮይኑ ጽሩይ ድምጺ ንስኻ ክትሰምዕ ትደሊ ትኸውን ዋላ ኢቭን ዛንሽለ ማይክሮፎን ቦያ ማይክን ዘይብሉ ትውልዲ እንድሕር ኮይኑ ግን ካብዮም ጽሩይ ድምጺ ይሰርሓልካ ምናልባት ተዘይ ሰሪቁን ሃንግ ተዘይ ገይሩንሲ ዘይከረኸውን ይኽእል ንሱ ብፍላይ ድማ ከምዚ እዩ እቶም ቁም ነገር ዘለዎም መናእሰይ እቲ ገንዘብ ናይ ምርካብ ዕድል የብሎምን ምክንያቱ ኣብ ዝተፈላለዩ ህይወት በብዙሕ ያተሕልፈካ ኣብ ገለገለ ሰባት እዩ ክልቲኡ ገጢሙ ዝርከብ እቲ ድሌትን ትባህግን ምስቲ ንዋትን ወይ ከዓ ገንዘብን እምበር እቲ ዝተረፈ መንእሰይ ወይ ወዲ ድኻ እዩ ወዲ ሓረስታ እዩ ተማሂሩ ክሳብ ዝመጽእ ዝነበረ ከዓ ንፈልጦ ኢና ማለት እዩ ኮንጎ ጫምኡ ገይሩ እዩ ስራሕ ገለ ጀሚሩ ሶ ሓደ ነገር ክምዕብል እንድሕር ኮይኑ ናይ ግዜ ፕሮሰስ የድሊ እዩ ካብ ባዶ from a from zero to hero ዝበሃል overnight ዝህነጽ ወላ ሓንቲ ነገር የለን ኳሊቲ ስቱዲዮ ክትደሊ ትኽእል ኢኻ ኳሊቲ ቀራርባ ቪድዮ ክትደሊ ትኽእል ኢኻ ግን ኳሊቲ ኢንጌጅመንት ኣለካ ዶ ምስኡ ተሓውሰሎ ዲኻ ንስኻ ኣጆኻ በርትዕ ዝሓውና ሕልፍ ክትብል ከለኻ ማለት እዩ ሶ ኣነ ንስኻ ንባዕልኻ እንታይ ጌርካ ተተብሉ ብዝተኻእለኒ መጠን እዱን ንዘይተኣደነ ቁፅሪ የብሉን ሓቂ ንምዝራብ ብዙሕ ሰብ እቲ ኣነ ዝኽእሎ ሞያ ንኸምህሮ ፈተነ ገይረአ ንዝጠይቐኒ ከዓ ኩሉ ወይ ከዓ ንዝሓተተኒ መልሲ ይምልሰሉ እየ እዚ ማለት ብገንዘብ እንተዝትመን ብገንዘብ እንተተሓቲቱ ዝሃብክዎ ርኢቶ ናብ ገንዘብ እንድሕር ዳኣ ተሸሪፉ ኣዝዩ ብዙሕ ወፃኢ እዩ ማለት እዩ ብገንዘብ ግን ኣይተመንኩን ከምቶም ካልኦት ባንደል ገይሮም ሸጥዎ ከምኡ ኣይኮነን ንገረኒ ኣብ ዝበለኒ ይነግሮ ዋላይ ንፍለጦ ብሓንቲ ስልክ እንድሕር ዳኣ ደው ኢሉ ምናልባት ዝደወለይ ሰባት ይፈልጡ ይኾኑ እዮም ግን ምስ ደወሉኸ ይጠፉ እዮም ቶም ሰባት ንምንታይ እዮም ከምኡ ዝጠፍኡ መስልኩም ተሓቢኦም እዮም ዝሓቱኻ ምስጢር እዩ ዝመስሎም ኖ ምስጢር ኣይኮነን እቲ ክነግረኩም ዝደለኽዎ ነገር የነጊረኩም ምስ በልካዮም ሕጂ እውን ብኦም ዝጠፍኡ ስለዚ ሕልፈትካ ናትካ ለውጢ ዝደሊ ማሕበረሰብ ክትሃንጽ እንድሕር ዳኣ ኮይንካ ካብ ስክራች ጀሚርካ ንኽትሃንጾ ነዚ ማሕበረሰብ ነቲ ንዓኻ ዝደሊ ኮሚኒቲ ቢልድ ክትገብርን ኣብኡ ትረስት ወርዚ ወይ ከዓ ተኣማናይ ኮይንካ ካብ ካልኦት ሰባት ዲፔንደቢሊቲ ወይ ከዓ ክሬዲቢሊቲ ሃሊካሲ ነገራት ክትሸይጥ ማለት ዋና ዓላማ ናይ ሚድያ ንሱ እዩ ሓደ ሚድያ ሓሳብ ከዓ ክትሸጠሉ ካብ ሓሳብ ከዓ ኮሚኒቲ ኢኻ ትሃንጸሉ ካብ ኮሚኒቲ ከዓ ኮሚኒቲ ዲጂታል ፕሮዳክት ወይ ፊዚካል ፕሮዳክት ኢቭን እንድሕር ዳኣ ትኽእል ኮይንካ ትሸጠሉ እሞ ንእግረ መንገድኻ ተረባሓት ትኸውን ንስኻ እውን ንኻልኦት ሰባት ከዓ ናይ ብዙሓት ናይ ኣታዊ ምንጭ ክትከውን ትኽእል ማለት እዩ እዚ ጉዳይ እዚ ሳብስክራይብ ግበረለይ ንኽትብሎሲ እትልምኖ ትውልድ እንድሕር ተፈጢሩ ይህነጽ ዶ ኣይህነጽን ናቲ ሕቶ እዩ ኣታትኩም መልሲ ከዓ ክንቅጽል ኢና ክልተ ሰባት ኣለዉ ክሳብ ሕጂ ክልቲኦም ይቐኒለይ ብጣዕሚ እየ ዝብሎም ኣብርሃም ተኽለን ረጅም ቼንጅን እዮም members of the channel ኣብ ሓሊፉ ንዓይ ማለት እዩ ብሱፐር ቴንክስ ዘተባብዓንኻ ሓደ ወሉ ርፋኤል ዝበሃል ሓወለኒ ከምኡ ከዓ ኣብ ኖርዌይ ዝነብሩ ስድራ ኣለዉ ዝተፈላለዩ ስድራታት ኣብ ኣሜሪካ እውን ብዙሓት ሰባት ኣብ ዝሓለፈ ከም ዝረኣኹሞ እንድሕር ዳኣ ኮይኑ ማለት እዩ ናይ ሕፃፅ ምትእኻብ ኣብ ዝገበሩ ኩሉ እዋን ብዙሓት ሰባት ብኢሜይል ጽሒፎም ለይ ብዙሓት ሰባት ኤክስፔክት ዘይገብሮ ማለት እዩ ግን ሕጂ ክገብሮም ዝኽእል ሞር ግን ናብ ከምዚ ዓይነት ናይ ሚድያ መደያየቦ ክንሰገር እንድሕር ዳኣ ደሊና እሞ እቶም ሚድያታት ንሕና ጋይድ ክንገብሮም እንተደሊና ከም ሰማዕቲ ናብቲ ንሕና እንደልዮ ኮንተንት እንወስዶም ንሕና ብዝሃብናዮም ኢንጌጅመንትን ተሳትፎን ንኽብል ደልየ ማለት እዩ እዚኣ ጽብቕቲ ርእቶ ስለ ዝኾነት እያ ሞር ኣድማዒት እያ ከዓ ንዓና እውን ምስ እንጀራና ትኸይድ ኔጋቲቭ ፕሮሞሽን ኣይኮነትን ፖዚቲቭ ፕሮሞሽን ሰሪሕና ማለት እዩ እና ብጣዕሚ ሽግር ኣለና ኤርትራ ናይ ሕመይ ነው በዚ ኣነ እውን ኣምነሎም ናይ ባሕቂ ብጣዕሚ ሬስፔክት ኣለና ኣብ ከምዚ ዝገብሮ ምትሕልላፍ ብጣዕሚ ደስ ዝብል ለካ ተቋሪፅ መለሰኛ ነይረ ገርየሙን ነው ለካ ብከምዚ ምክንያት እዩ ማለት እዩ ኣብዚ ጎና ተዓዊ ግርም ስለዚ ነቶም ሳብስክራይብ ዝገበርኩም ክሳብ ሕጂ ሞር ነዚ ቻነል ንዓይ ማለት እዩ ተሳትፎ ብምግባር ርእይቶ ብምጽሓፍ ገንዘብ ኩሉ ሰብ ዘይክረክብ ይኽእል እዩ ሶ ኣነ ዩቲዩብ በዓሉ ካብቲ ዩቲዩብ ሰርሐለኒ ሶ ኦንሊ ሚኒ ኣይኮነን ኢንጌጅመንት ጥራሕ ዝሓትት ማለት እዩ ንሰባት ላይክ ግበር ናብ ካልኦት ሰባት ምእንታን ክበጽሕ ከዓ ሼር ምግባር ሓበሬታ ደስ ስለ ዝበለካ ኢኻ ሪኢኻዮ ክትሓፍረሉ ኣይግባእን ኣነውን ከቕርቦ ከለኹ ዘይሓፍረሉ ዘሕፍር ዘይኮነሲ ንሰባት ሼረብል ዝኾነ ኮንተንት ሞር ክሰርሕ እንድሕር ዳኣ ኮይነ ክጠብቕ እንድሕር ዳኣ ኮይነ
اوف كورس ناوت يدليو تم كساب حجي زلو ناوت يخونو توم مساي يسرحو قلعو تفلطوم يخون مالتيو بعل زرعي قال لؤل رياكشن مساي يسرحو بعل تخسته ايفن اندحر دا زي كفلو خوينو من ساستينبل زخونه ايكونوم زيبلو اندحر كوينو اتسرح زي مور ريواردبل زي ريوارد زي يقبر ويكا كاشو فلو زي يقبر تمليو سنعخا كم بيزنس ساستين قبرك زي خل سرحه خوينسي مساخا سرح سبون ايفن يلا تايلي سرح نمنتاي نصدقونا يكون نزي غلغلي امكو بمنغسته تمويلومون سرح خونو خليهم سو زيت مول نحركوين كاوز يوتيوب بتاع ازيو حدغينا زخونه كايد اخا تخيد مالتي بيزنس كا عرسو كدحنا له كالها حلف سب كامل كتكال زغوينا ميت غميتي مغنياتو ود صنعفي بحال ود صنعف كلهم تفلطوا يخو مالتي قدم حقنا مزراب كزارب كله صيلو سو كبر خلها تازو ود صلل يغلن بالنيرنا دحراي كن سعيرو عام مالتي عامون سعيرو نيرو ماراثون مالتي شعو فيفايلي مالت حدا سب صلل بولو عبد بولو كسعر طريقها افتح سعر كله كن كلنا نوصينا مالتي كود كلنا مسار كوينا بوزح امبر كو دحراي زودقوم مساري بوزحو زارغ انبسا زمبي بوزح يبحال بولدنا مالتي شعو كود كل امبر كوص خلو تتابعينا يا شعو مالتي حجون مصي دقيمو لا سباي تعواتي انو يسحر حدا سبات زخونه ኢኔት ዝኾነ ፖቴንሻል አለው ማውሽጦ ማለት ይحبو ፖቴንሻሎም ዝረኽቦ ብዙሓት ሰባት ዳውን ዝገብርዎም ብዝንዕቅዎም ማለት እዩ ወይ ከአብ ለባም ዝተደርበየሉ እምነት ተጠቂሙ ገዙ ይሃንጽ ዝብሃል ንሱ እዩ ዝመንእሰይ ዚውን ኮም እዩ ኔጋቲቭ ሪኢቶታት ዋላ ይምጹ ንፖዚቲቭ ንዓወት ቀይርዎም ግን ምስጢር ደርቢሎም ማዓንቲ ምስጢር ደርቢው ዳርጋ ብዙሓት ጎይ ይኸለኹስ አጓውጽም ለዮም ተሽከርካሪ ይብሉኒ ትራፊኩን ይብሉኒም ምክንያቱ ትራፊክ ዝበዝሐ ሰዓታት ኣብ ጽርግያ ይደሎ ሰብ ጽርግያ ጠጠው ስለዝብል ማለት እዩ ኾም ይብሉ ወዮም እታ ምስጢር ናው ኢና ክንሕልፋ ስለዚህ እቲ ጋዜጠኛ ሙሴ ገብረ እግዚአብሔር ጽርግያ ይምልከተካ ድበልካዮ ሶ ንኮ ቀትሪ ምሻት ይምልከተካ እንፈረቃኒ ሓወይ ንስኻ ጽርግያ በዓሊ ኢኻ ጽርግያ በዓልት መንገዲ you are the way ዳርጋ ኮንፊርማታስ ምሎ ማዓት ጠጠው ይለስ ኣብ ጽርግያ በዓልፊያት በሎ ማይጮት ጎደና ዓርነት ጎዳይፍ ቃውታ ፓራዲዞ ማይተመናይ ወዘተ ዞማ ቀልቡ ሙላ ሙሉ ማዓልትን ሙሉ ለይትን ኣብ ትሬን ኣለኹ ግን ይሕጂ ግን እንታይ ብዙሕ ሰብ ኤክስፔክት ዝገብሮ ነገር እዚ መንእሰይ ሓቅን ምዝራብ ክልተ ግዜ ማራቶን ናይ ውሽጢ ዓዲ ሲዒሩሎ ማለት እዩ ታይ ኤክስፔክት ዝግበር ካብቲ መንእሰይ እዚ ከምቶም ዓዶም ዘፀውዑ ከም በዓል ቢንያም ግርማይ ከም በዓል ዘርእሰናይ ዝበሃሉ አትሌት ዝነበረ ማለት እዩ ከም በዓል ካልኦቶምን ማለት እዩ አንበሳ ፀሐይ ዳንኤል ተክለ ሃይማኖት አንበሳ ዓቀበት ዝብሃል ባይዘይ ዳንኤል ተክለ ሃይማኖት ብዙሕ ከም ዝውጋዕ እንድሕርዳ ኮይኑ ከም ዝሕመ እዩ ሓቂ ይፈልጣን እንዴ ግን ከም ዝሕመ ከም ትበሃል ኣብ ደገናይ ምውፃእ ሒዞሞ ፀገም ገይሮምሉ ማለት እዩ እንደገ ከይወፅእ ተኸልኪሉ ፓስፖርት ከይረክብ ሶ ብዙሕ ግዜ ምስ ዝተሓዘ ነተንበሳ ዓቀበት ረሚሶሞ ማለት እዩ بعالم ملو ፍሉጣት ካብ ዝኾኑ ከም በዓል ቢንያም ግርማይ ኣዝዮም በላሕት ካብ ዝኾኑ መንእሰያት ሓደ እዩ አንበሳ ዓቀበት እዚ ኣብ ሩዋንዳ ዲያብ ዝኾነ ቱር ሩዋንዳ ገለ ማለት እዩ ኣብኡ ብልዑላ ብልጫ ይኸይድ ነይሩ በትሽዑ እዋን ሓደ ጽጋቡ ገብረ ማርያም ዝበሃል ትግራዋይ ነይሩ ስሳ ገለ ዝወፅእ ኣብ ፈረንሳ ዝወዳደር ማለት እዩ ቱር ደ ፍራንስ በዓል ንሳቶም የፀውዕና ኢልና ነርና የፀውዕና ማለት ብባይስክል ታሪክ ሲ ተናተና ተሬን ትጎቦ ትገጸ መሬት ንባይስክል ውድድር ይኸውን እዩ ሞር ካብዚ ዝወፁ መንእሰያት ከዓ ከፀውዑ ይኽእሉ እዮም ዝብል እዩ ስፖርት ድማ ናይ ብዙሕ ሰብ ስምዒትን ቀልብን ዝስሕብ እዩ ይትረፍዶ ብቋንቋኻ እናተዛረበ ተዓዊትና ገለ ሲዒርና ገለ ክብለካስ ዘይንፈልጦም አርሴናል ቼልሲ ሊቨርፑል ዩናይትድ ወዘተ ዝበሃሉ ሳምቲንግ ክለባት እውን ደድሕሪኦም እናጎየና ማለት እዩ ዝሓዝዎ ዋንጫ مساعتهم سلبريت نقبر لنا ولا تنسوم زربحلو مالتي سو زي مالت سمعيت سلازخونه ابت سمعيت انفولف تقبريخه زمان اسايزي انتاي قطيمو نمنتاي كوص زيك علىخم ناي مغشا غداي سيلنا كساج فتح يمصان زلو 3 عامات ريكبك من يحزو غداي كرداني كالن سلازي مفتاح مصال لي لابو وحجت غازيطنيا خفرحيو كوم ديلكا يحتتو نوريو نمنتاي خم خوينا انا كرداني كالن مخنياتهم نسعرهم سبات صبو ابتي ناي صوتا غنملس سنعفه سبأي سمعك كاريو أي سمعني أبصوت أغنملس ناونا أبصوت أغنملس مالت كيح مسمر تنكيفو حيزو ويو
صنع حرقة قدف نعيون كي تودأني تخاميرا زي أون كي تسبرا مالت ترقاقع عدي يلان كوميلكا يتحتت ناب إرترا نوري وكوميلكا يحتت ديو وركويو كوميلكا تحتت نمنتاي قداي نمنتاي تتحي 3 عام زيوز أخويلكا يحتتن نوريو توم حرقن نتصنت الله يلو كلتا غزي ماراثون سعيرو ابتو يستعدسي نمن ديك سعرهم تصبيت تغورو زلكم اتاو خمس يبلو اندي طوال عمالت حقو كوي 3 عامت الله 3 عامت اندحر دا سعيرو مبرع عامت كيدو ابدغه عدلو فتينو بتساتفو طرح سالساوي كال اي سامتين غلوص يسي نعوكو انجرو ايو كندي عامل زلو فعل ايو مسودو اتليت مالت كندي 25 عامت 20 قلمل عامت يوم ماكسيمم مالتي كاب دحري كو ططو خاتبل مع زدا اي كيد نوصادا زمن اسيسي مع زوصي دا ايو كيدسي تواراديرو كسعر او تواراديرو سعيرو غنزبون سدرون سدرابيتون مع زدا ايو كاليلو اتفرص اموسي مع زي حفصو انتم حاسوتو مالتي كوم زي يحسو ازم ابزي ولا حنت دليت كان مزراب كوم انا تفججلكا غد ابيت صبغيو كم زيون الله مننتو تقراوي حبيو احوق في زحفتنا تشقيتو صنيح يلو انت هتقبر قريبات وسا مهارة إلي أنا زار بزن خلو ما عندهم نخط مهارة إبراويان إلهم يقربوها تقاربين صنحها بوصح سرباتات ما تسألنا معي ولا بلا يفكأت تخلوه لك 50 دي 50 أنا إذني قبر له من هنا بعلي يوتيوه بعلي سلازو صوخا أنت قدم كان ما سنيدها أخوة له أتالي لني نعي إبراوي إلي غريبني 3 قلع ولدلو إبراوي إلي أتالي لني بما سنيدها تفلق معي قرب زي تحفر أريكا خانسخا ودي شكو أنت شكو خانسخا نسخا حجت أرسع عزل خيز دقيقة خلت تعبسي بقى سحق صوتها قلت رأي كان سخا نقوع خمان صبغتي كونت انت تاوش معها نقوع صبغتي كونت انت ريخ مارا ديكيري ريخ مارا أكو من تسقط حفلي ريخ مارا حنت قمجع نورا دحر صبغيو إذا قداي زيا بفولي حيزوم ما بوزحتهم سواتسي بفولي حيزوم ماس بقى يوقعوا لالو ብዙሓት ተማሃራ ገለ ይባሃራሉ እዚ ውልቃው ጸገም ይዘልዎ ማለት ትግራዋይ ኮይኑ ሓንቲ ኤርትራዊት ነው መርዖ ኤርትራዊ ኮይኑ ሓንቲ ትግራዋይት ነው መርዖሲ ገደብ ስለዚ የብሉ ወላ ምንም ዓይነት ፍቅሪ ግደፍየሞ ኣነ ኣብዚ ቶም ናይጀሪያ ተመሪዕን ሕዋትና ገለ ዝብሉ ሰባት እውን ኣንታ ፍቅሪ ገደብ የብሉን ምዝሓዘካ ኢኻት ዝፈተኻያት ፈቱ ዘናው ኢኻት መርዖ በቃ ተወዲ ፈቲኻ ኮ ኢኻ ዘላ ተረዲኻ እንዲኻ ፈቲኻ ያ ማለትሲ وقحيلاتك وقحيل كنيلو تسفأل وقحيلاتك بك دسيلاتك جيت مرعي خيا مستمر خيا أم جبر أيكال وليد 3 قولع وليدك نعي ترى يا قاعي مالتي دحر حجي 3 قولعو كل توثق كلهم ونأمنت ها بلانيت مليء خيال لخنا بين خمالتي 3 قولع نحر وليدك تعجسي متعراق سلازلو مليء خاي تزاربيو متعراق سلازلو مليء خاي تزارب يبقى ملي خمالتيو مبأس لزلخا انا ويستخ كله ملي خايت زاربيو ملي خايت بأس متعرقون عليه حجر ما 3 قولع نزول دلكي اتليست توم 3 قولعو ابوهم سلازخونه اتسبزي ابوهم نحردا خوينو يطورم بزي يقدس شمغلنا خلو خلو نامنت كاباتهم كف موالون ابونا انت سمعين مرعون موالو ما يترفن حبشه خومي لمودي سلازي صنحي سبر بقى رجع بالي تقداي ناوزين تمصيخ ياوزي فتح يلن نحنا خنبر بداينا نخل نبري ابزي اسي تايم وينا نغبر الله خوينا انت حفتي برن صوت صبغت حق المزراب قنجي اخي تايزو صقالو وا حفتو سلازخونت يا حفتو سلازخونت كيد تمرعوا انا حفتو مالت واديو مين حفتو مالت هاي مالتي نحفت خالد مرعو يا اخي مالت قال عد سلازخونت نختبري لك غير نو ايكونن بزح كوم اينورن تجارو خوينن دق انستيو ارتراو خوسدنا بمعسكر غيرو معاين غير حيزنا خيل اخديو يلن استمرعو املوا اودات كوينوم كمالا اكي اجل مسبلن مالتيو نخمو لكيمو من زخدالوا اودات كوينوم كا كم بقلباطو مالتيو حيزوم زخدالو ابو خيدوم زتفالطولو دحراي مالتيو 3 قولعو تولد خلخسي حق المزرابس حقي 3 قولع مالتكو ببي كل عامت انت يونايم 6 عامت يو سؤالنا دحان منم اب ماخلسي غاب يلن كومن ديفرنس يلن يلنا انت نهبسي سؤالك كاتاتير كتتولي بحساب دخولك يوم 3 يوم
بحنسام تولد كيوم سلست يوم قد يفك خيد فريح يوم على تيوم ما دنقيس خوني غادي دحن اوكي دحن ببقدم ساعه تولد كيوم جن زوم سلست قلعو سلست قلعو حساب تولد تقراي مخانا يتفلط النيركاتي لهجو خيفلط النير قرب دوس اب تصقعي خبابي ندركم خوين عليت يبا يسكم زله دحراي مود اتدغفاي تقاما ኤርትራዊ ስለዝኾንኩ ደቁ ግሒፉ ማለት ንስሓፍቲ ስለዝኾነ ኣነ ኸ ኤርትራዊ ስለዝኾንኩ انت اسمع عنده يحوات زي ኤርትራውነት ዳሞ ይጠቅም ባይ ሓደ ግዜ እስካ ኣብ ደገ መጽ ይኸዳ ወረቀ ጥራይ ማስ ኮይኑ ዘውህበካ ዳ ወላ ሰበይቲ ባዩ ዘውህበካ ወይ ለከ ሕጂ ናይ ዜናዊት ሓፍትና ከዓ ናታ ጥራይ ዘይኮነስ ታሪክ እዚ ናይ ብዙሓት ደቂ ኣንስትዮ እዩ በተሓደ ሃለዋ ናባኽን ዝመጽእ ወተባዕታይ ወይ ናባኹም ትምጽኡ ጓል አንስተይቲ መን ያ ጓል መን ያ እንታ ወይታ ክትፈልጥ ኣለዋ በቃ ዘይትፈልጥ ሰብሲ በቃ ኤርትራዊ ጥራሕ ይኹን ኣታኩም ዝበሃል የለን በጃኹም ኢላኩም محسري خا يزخون تفلط سب خنا ناب نفسك تقطو تفلط سب خنا بغزا تقطو زي تفلطو بقى صدقا سب رخي بيلكا تقدش كذا امو كنت تاكل زبلكا سب سب تبع طقا خلو مسو يتمرعوا مزخونه سب مزخونه مالتي مزخونه مرعون صقم يبلون انت هونه ግን كفلط አለው حجي زيناويت حفتنا زينات تاريخ نخلو خندق نستيو بحجي عارك سب اقلت حزا ممهاري يخون كن امريكا قرم ممهاري يخونكن ግን ናብ ሓዳር ጥራሕ ይኮነን ትፈልጦ ሰብ ክትእቱ ዘለካ ተጋዳላይ እንተ ኮይንካ እውን ናብ ትፈልጥ ዓዲ እዚ ጠቕመካ ወሲድካ ኢኻ ክትጋደል ዘለካ ሓወይ ኣማውታ ከቢድ እዩ ዘሎ ሕጂ ንስኻ ሓዳር ተወግዕ ኣለኻ ሞት የብሉ እንድሓኒ ኣትሊስት ተገደደ ሰለስተ ቆልዓ ወሊዶም ኣለዉ እዚኦም ከም ገለ ገይሮም ናብ ዘይፈልጡ ዓዲ ኸይዶም ኣነ ሱዳናዊ ዝብሉ ዘለዉ ተጋደልትናሲ ዩኒፎርሞም ቀይሮም حجي تي يونيفورم قيروم السوداني موتلو اس اي اف مالتي سودانيز ارمي ناري اس اي اف ون زموتالو ن تي اس اي اف زبالون عطقات زموتلو اب كند منتاي مالت انتاي بزبل يوم مويتو انت توبهيلو اندي عيفلط بو غيرناسي بمعراب حيزناكم كن اتو اناسيلا ودب تشطوم انتس ገንዘብ ተቀቢላ ወርቂ ንመኒቱ ነዚ መንኹም ተሎ ነዚ መራሒ ዝነበረ ናይ ገዳሪፍ ግዛዕ ዝመጽ ነበረ ዝኾነ ገለ ቀደም 11 ለካቲት ክኽበር ከሎ ብኡ ወርቅ ዘምልቁሉ ነበሩ ሰብኣይ እንተስ ንዕኡ ትሽጦም እንተስ ብኤርትራ ገጽ ጌራ እንድሓርከ የምለሱ ብኡ ተፋንዎም እዞም መናእሰይ ኣብ ሱዳን ከይዶም ኣብኡ ለሚዶም ኣብኡ ይዋግኡ ኣለዉ እንሆ ረእይዎም እዚ ትግራዋይ እዩ ጥልዕ ዝበለ ትግራዋይ ወይል ታይብለካ ንጸላኢና ንሕና ንገጥሞ ዝብል ሎጂካ ኣምጽኦም ንጸላኢኻ እኮ ትገጥሞ بدس زبلك أيو يبلك حدا سب موصي مالتي بدس زبلك هتبل كلها مالت نسو بدس زبلون نقط إمولنا بدس زبلنا خيرنا نقط أمو أمريت السودان دا تسوي خارقات تقط محين عملت بدس زبلون نكو استراتيجي ونكو عقنا اللي ولك علوه زوم متدرات زياتهم زوم عتقات تجارو زياتهم ناي سودان ميليتري اللي بيسميهم مويتهم انت تسويهم أمريت السودان مويتهم إلنا ማለት መኢ ለአቤ ከንፈልጦ ማለት እዩ ሲጀመር ንሕና ኮሪኢና ያን በቋንቋ ትግርኛ ክዛረውሲ ሱዳናውያን ቀደም ኣብ ስልጣን ሓደ ኢና ነርና ፑንት እንደ አማትም ቀረባን ነረን ብኡዶ ጀሚሮም ይኾኑ ቋንቋ ሲህሉና ዲኾን ትውልዲ ገለይልና ኢና ምር ማለት እዩ አዚ ዘሰክሕ ረአየለ ይብዚ ዝኩነታት ከመይ ትርእዮ ኩነታት ያው መቸም ጽቡቕ እዩ ዘሎ ወንድና መንግስት قدام تلو خلنا سغازي ابو اغاونا تواطانا ان نركبش كاخذ لو خلت ثلاثه ختمات تواطاتيرنا لنا حنت كتما كف طعمي فبيد وغينيرو منش كعند زدم يا بتزنارنا وتدراو بعد بثلاثه دقيقه تاكلي اسون نايت جصبا مالك نايت مريت اكاوي كبد عدنا يخوني وعدنا تفلالي سور ورا بوتات فلتات اللي وزنا ميداما يقاتنا خرجنا ناي صالح حزب وزنار ناي تشكركارتات ነገር ስለሆነ ቦታታት ይፈጠ ካና ብላኝ ግሉይ 30 ደቂቃ ወዲና ብቻ ግን ዋዋ ወይናየና ተጸፊዕ ይወጡ አይሽረሽ ተጸፊዕ ይወጡ ኢሉ
ሓደ መንእሰይ ማለት እዩ ተፀፊዒ ወፂኡ ኢሉ ዝኾነ ማለት ኣብ ሱዳን ከይዱ ሱዳን ዓጢቁ ናይ ሱዳን ዩኒፎርም ገይሩ ይዋጋእ ከምኡ እዩ ሕጂ እዚ እንታይ ሒዙ ይመፅእ ንትግራይ ዝብል መፅናዕቲ እንዳገበርኩ ነይረ ማለት ንሕና ምስ ኤስኤኤፍ ይኹን ምስ አርኤስኤፍ ይኹን ሳምቲንግ እንድሕር ደኣ ተሓባቢርና ዕጥቂ ወይ ከዓ ውግእ ገለ ኣካይድናሲ ተሓባቢርና ኣይኮነን ኣፍተር ኦል ማለት ኦን ቢሃፍ ኦፍ ዘም ንሕና ኣቲና እንተተዋጊእና ኣሎም መንእሰይና እንተ ሸይጥናዮ ማለት እዩ ደም ናይ ሓደ ትግራዋይሲ ኣዲኡ ዘዕብየቶስ ንሱዳን ወሲድና ሳብ መሬት ሱዳን ድኩዕ ክኸውን እንድሕር ደኣ ጌርናዮስ እንታይ ክመፃና ይኽእል ተወሳኺ በረከት እንታይ ኢለ እታ ትርፊ ክልተ ነገር እያ ማክሲማም ፅላኣት ዝበሃል ነገር እዩ ፅላኣት ሓደ ሁማኒታርያን ክራይሲስ ኣሎ ኣብ ሱዳን እንታይ ማለት እዩ እዚ ሁማኒታርያን ክራይሲስ ተፈናቀልቲ ናትና ኣብ ሱዳን ኣለዉ ኣብ መሬት ሱዳን ይነብሩ ተፈናቀልቲ ካበይ ዝኸዱ ካብ ትግራይ ዝኸዱ ማዓዘ ኣብቲ ግዜ ውግእ ሕጂ ዝኸዱ ኣብቲ ናይ ጀኖሳይድ እዋን ናይ ኩናት እዋን ከይዶም ሃዲሞም ናብኡ ዝተዓቆቡ እቶም ኤጌንስት ዘለዉ ሕጂ ንኣብነት ቶም ናትና ዝዋግእዎም ዘለዉ ወይ ከዓ ዘይሕግዝዎም ዘለዉ ኤጌንስት እንተስዒሮም ሲ ነዞም ሰባት እዚኦም ይቕምጥዎም ይመስለኩም ነቶም ናትና ኣብኡ ዘለዉ ስደተኛታት የንብርዎም ዶ ይመስለኩም ዶ ኣየንብርዎምን ኣፍተር ኦል ነቲ ህዝብና ዝመስለኒ ዋላ ኢቭን ሱዳኑን ከይከይድ ዋላ ኢቭን ሱዳኑን ከይከይድ ናይ ምግባር ስራሕ እዩ ፀላእቲ ዓይነ ብዝሕኒና ንፃመዲና ዘለና ገለገለ ዝብል ዘሎ ዝኣረገ ስርዓት ዲክታቶራዊ ስርዓት እቲኦም ናይ ዓላቶም ዝኾነ ፀገም ከም ዘለዎም አርኤስኤፍ ይፈልጥ የፀቢቀ ዝፈልጥ ግን ኣይምልከተናን ጉዳዮም እዩ ትውግእ ባዕሎም እዮም ከኣልይዎ ዘለዎም ናይ ባዕሎም ሓይሊ ገይሮም ንምንታይ ኢና ንሕና ናፍትናታቶም ነዳዲ ናፍትናታቶም ሓዊ ነዳዲ ንውስኽ ዘለና ንምንታይ ከ ፀላእቲ ንስሕብ ኣለና ተዘይ ተኻኢሉ ኮላተራል ዳሜጅ ዝበሃል ነገር ሲ ኣብዚ እዩ ዘሎ ንምንታይ ኢና ፀላእቲ ንስሕብ ዘለና እንተተባሂሉ ብጣዕሚ ኣዝዩ ዝገርም ፍሉይ ዝኾነ ነገር እዩ ማለት እዩ ሶ እዚ ጉዳይ እዚ I don't know ንሓዋሩ ብምንታይ ክውዳእ ከም ዝኽእል ኮላተራል ዳሜጅ ቱ ዘ ፕሪቶሪያ ፒስ ኣግሪመንት ይብል ኢንተርናሽናል ክራይሲስ ግሩፕ ዝበሃል ሓደ ክሲ ሒዙ ቀሪቦሎ ማለት እዩ እንታይ እዩ ዝብል እቲ ሕጂ ዝግበር ዘሎ ጉዳይ ነቲ ቅድሚ ሕጂ ተገይሩ ዝነበረ ኣብ ስምምዕ ዝነበረ ናይ 2022 ንመወዳእትኡ ሓደገኛ ፍጻመ ሒዙ ዝመጽእ ጉዳይ እዩ ነቲ ስምምዕ እውን ንባዕሉ ዝጥሕስ እዩ ምስ በለ ንሱ ጥራሕ ኣይኮነን ሱዳን ትሪቢዩን ዝበሃልካ accusation of violation ዝበሃል ክስ ኣለዎ ማለት እዩ ካልኣይካ ነቲ ብውሽጢ ዓድና ዝግበር ዘሎ ዲስፒዩትድ ዝኾኑ ተሪቶሪታት ኣለው ኣብ ምስ ሱዳን ሲ ምስ ኢትዮጵያ ምስ ኤርትራ ምስ ኩሎም እዚኦም ማለት እዩ እንታይ ኣለዎም ዲስፒዩት ዝገብሩሎም ዝካትዑሎም ዝከራኸሩሎም ተሪቶሪታት ኣለው ቅድሚ ሕጂ ማለት እዩ ዘይዓረፉ ንዕኦም እንታይ ኢኻ ትገብሮም ዘለኻ ማለት እዩ ሪኢግናይት ከም ብሓድሽ ሲ ትውልዖም ኣለኻ ብሓፂሩ ጠጠው ይበሉ ነይሮም ይዕረፉን ቂሂሞም እዮም ነይሮም ትኩሶም ኢኻ ዘለኻ ማለት እዩ ካልእ ትገብርን ዘለኻ ሶ ንሱ ጥራሕ ኣይኮነን ብኻልእ ባህላ ማልታይ ፍሮንት ዋር በቲን ውግእ ትኸፍት ኣለኻ ማለት እዩ ግንባር ተበዝሕ ኣለኻ ንባዕልኻ ሲ ግንባራት ኣብዚሕኻ ናብ ሓዲኡ እንታይ ተመቐልካ ሱቕ ትብል ማለት እዩ ሪጂናል ፕሮክሲ ዋር ንትግራይ ናኡ ናይ ምሽማም ስራሕ ማለት እዩ ካውንተር ስትራይክ ዝበሃል ኣሎ ነቲ ካውንተር ስትራይክ ክበሃል ከሎሲ ተመሊሶም ንሳቶም ኣብ ልዕሊና ዘዝንብዎ ሓይሊ ሓዲኦም ስዒሮም ሓዲኦም ኣይሰዓሩ ብዘይገድስ ኣብ ክልተ ሕዋት መንጎ ኣቲኻ ዝውግእ እዚ ክትገብር ከለኻ እዞም ክልተ ሕዋት ህዝብታት ድሕር ዳ ኮይኖም ምናልባት እንተ ተዓሪቆም ሓደ መዓልቲ ንስኻ ደመኛ ፀላኢኦም መንባርካ እዮም ዝፈልጡ እምበር ሓጋዝ ናይ ዝኾነ ሰብ መንባርካ ይፈልጡኻን እዮም ስለዚ እዞም መናእሰያት እዚኣቶም ብሉዓት እዮም لا صافينا انا بتني لعل الريح خير خدفت ትሪኦ ኣለኻ በዚ ሲል በቃ ፈቆደ በረኻ ማለት እዩ ኣብቲ ናታቶም በረኻት እዮሞም እንታይ ዝብል ኣሎ ብሱዳን ትኸደላ በዚ ትኸደላ ከምዚ ዶ ድንኩድናኡ ይኸደሎ ዶ ከምዚ ዶ ዝብል ወሬታት ኣሎ ፀላኢና ክነጥፊና መሬትና ክነሕዝና ብዝጥዕመና ኢና ንኣትወኩ ፀላኢና ንክነጥፍ መሬትና ክነሕዝ ሲ ይብለካ ኣለኹ ኣብታ መሬትና ሒዙ ኣይተኣትውን ኢሉ ይኽልክልና ዘለዎ ብሰላም ሃብናና ዘለና ኣይተኣትውን ኢሉ ብድሮን ጭፍጭፈና ኣሎ ወለከ ፀላኢኻ ተጥፍዳ ንሱ ንዑ ብጥዕሞ ጥራሕ ንኸታል
نعها بتعمك أتخد مرس مالتي صلايه كتفق كتبل كلخاسي انتاي وسيدلكا انتاي اخا تحدغو دلي خاص كتفلط كتقدلك كايل ازغمت انا مالتي تستوسد كان اتي تترفو ነገርን ሚዛኑ ክትፈልጦ ክትቀዳለካ صلايه ክትብሎ ንሕርኩይንካ ወይ ቢን ተወሲድዎ ነቲ ዝውሰድ ነገር ቢውሰዶ ፀገም የውሉን ሲጥራሕ ከይወስዶ ተኮይኑ ውልቀ ጽላአት ይዘለካ ወይ ካሊ ዓይነት ጽላአት ይዘለካ ቢን ሲን ክልቲኦም ሲ ነትንስኻ ዝሓስካያ ነገር ከይወስድዎ ተዋጋእ ተሊኻ ግን ቢን ሲን ከይወስዱልካ ኤፍንስ ተባሃለ ነገር ከይወስዱልካ ኢኻ ተዋጋእ ዘለኻ ቀይዶ ሶን ቢን ሲን ብማዕረኢኻ ትሕልዎም ትጥንቀኦሙ ብማዕረዩ ሓይልኻውን ናብ ክልቲኦም ናታቶም ዘሎ ጉዳይ ከኣትኻ ንባዕልኻ ዓቂብካ ኢኻ ተዋጋእ ካልኣይ ብዝጥዕመና ኢና ንኣትዋ ኣይኮነን ብዝጥዕመካ ንኽትኣቱ ናትካ ሚሊተሪ ክዳን ተኸዲንካ ኢኻ ትኣቱ እምበር ናይ ሱዳን ሚሊተሪ ክዳን ተኸዲንካ ብዝጥዕመና ኣትያ ኣይትብልን ኢኻ ናይ ሱዳን ናይ ወታደራዊ ክዳን ገይሩ ከም ዘሎ እንሆ ሓቢረ ኣለኹ ማለት ያሪእኩም ኣለኹ ብዝጥዕሞ ዘይኮነ ኣትዩሲ ንሶም ብዝጥዕሞም የመእትዮም ካ ዘለዉ ወድነይ ወይ ከዓ እንታይ ዓይነት ውግእ ክንገብር እንተለና ኢና ኣብ ክንደይ ተባሂሎም ቁጽ ዝተቆፀረ ዝተዓሰበ ሰራዊት ኮይንካ ኣቲኻ ዘለኻ ኣብዚ ሞሳ ምስግና የብልካን ሞትካ ሞት ከልቢ እዩ ብሓፂሩ ንዓድኻውን ኣይኮንካን ንህዝብኻውን ኣይኮንካን ዝሞትካሉ ንባዕልኻን ጥራሕ እዩ መወዳእታኻ እንተሰጽዲቑካ እንተስሕጢካ ምእንተ ውድብ ኢኻ ትመውት ዘለኻ ማለት እዩ ውድብ እያ ሕወሓት እያ ናብኡ ሰዳትካ ክትፈልጥ ክትቀዳ ኣለካ ኣብዚ ጉዳይ እዚ ሞይትካ ጽላኣት ኢኻ ንህዝቢ ትግራይ ከዓ ተትርፈሉ ዘለኻ ይብል ኣለኹ ቦርደራት ሱዳን ብመተማገጽ ውግእ ኣለዎ ምስ ኢትዮጵያ ብወገን ኤርትራ እንተኾነ ውግእ ነይርዎም ቅድሚ ሕጂ ይገብሩ ነይሮም እዮም ክንደይ ግዜ ክልተ ግዜ ሰለስተ ግዜ ገይሮም እዮም ንሕና ካብ ንውለድ ሶ ነቲ ጉዳይ እዚ ንሕና ምስ ሱዳናውያን ሰላም ኢና ነርና ካብ ቀደም ክልተ ግዜ ሰለስተ ግዜ ውግእ ተኸፊቱ ናብ ኣቶም ኢና ንሃድም ነርና 77 ዓመተ ምህረት ወና ኦሚና ሃዲምና ሕጅውና ኦሚና ሃዲምና ማለት እዩ መህደሚና ዘሎ ዓዲ ብሰንኪ ጉጉይ ዝኾነ ካይዳ ናይ ሓደ ስርዓት ኣቲና ነቲ ምዕቆብ ስደተኛና ዘሎ ሓይልታቶም ኣብ ክልተ ተመቂሎም ክዋግኡ ከለዉ ነቲ ሓደ ምሕጋዝ ማለት ግን መፂኻ እንታ ኮይንካ እንታ እከለ ዘይትቆትሎም ምባል እዩ ነቶም ስደተኛታት እዚ ሲ ከመይ ኢሉ ስትራቴጂ ዝኸውን ደስ ንስኻውን ከምኡ ምስ ደንቆርካ ሓንሳብ ንከይርድእካ ማለት እዩ ምሒልካ ስለ ዝጠሓልካ ኢኻ ትማጎተኒ ዘለኻ ዳይ ተታሒዝና ንኸደለና 2019 ዓመተ ምህረት እውን ደው ኢልና ዘይንሰምዕ ዓመት ኢሎሞ ተመሳሳሊ ይትኸድን ወለ ብዝጥዕመካ ኢኻ ትምክቶም ብዝጥዕሞ እንዲ ዘጥፈና ዘሎ እማዓንቲ ወዲ በሻሻ ባዕሉ ኣብ ልዕሊ ሰራዊት ትግራይ ኩናት ኣውጅሎ ኣብ ትግራይ ኣብ ከባቢ ገምሃሎ ኣብኡ ዝነበሩ ሰራዊት ትዴፍ ብድሮን ጨፍጭፍዎም ኣሎ ንኩልኩም ኣብ መላእ ዓለም ዘለኹም ተጋሩ ፈቲና ፀላኢና ኣንጻር ብልፅግና ኩናት ከም ዝጅመር ከይትርስዑ ከይትድቅሱ ስለዚ ኣብ ትግራይ ዘሎ ብሙሉእ ትግራዋይ ህዝቢ ትግራይ ተሰራዊት ብጀጋቶም ባንዳታት ኣዲስ ኣበባ ሃዲሞም ዝኸዱን ቶም ገና ኣብ ውሽጢ ትግራይ ድማ ዘለዉ ግን ድማ ኣብ ትሕቲ ቁፅፅር ናይ ቲፒኤልኤፍ ዘለዉ ባንዳታት ናይ ትግራይ ገዲፍካ ኣብ ውሽጢ ዓዲ ዝነብር ዘሎ ኩሉ ትግራዋይ ግርም እታ ተንኮል እዚኣ ንፈልጣ ኢና ፀቢቕና ማለት ናይ ትዕሉል ባንዳን ክሓድን ዝኾነ ናቲ ናይ ኤላስ መላሽ ቪድዮ ንበይኑ ሒዘልኩም ክመፅእ ሕጂ ማለት ንሰርሓሉ ኣለና ከይዲ ክንረኽቦ ኢና ሒዝናያ ኸ ኢና ረኺብናዮ ኢና እዚ ዋና መጨበርበሪ ናይ መወዳእታ 5-6 ግዜ ናይ 5-6 ዓንዴላት አንጭዋ ዝኾነ ናቲ ናይ ኤላስ መላሽ ናይ ባዕሉ ዝኾነ ምሩፅ ፕሮግራም ክንሰርሓሉ ኢና ማለት ኣሎ 5-6 ቪድዮታት ባዕሉ ዝተዛረቦ ማለት እዩ ሕጂ ንመንእሰይ ትግራይ ትማሊ ዝብሎ ነበረታ እዩ ዝብል ነይሩ ሕወሓት እንታይ ትገብረላ እዩ ዝብል ነይሩ ዓዲ ተጥፋእ ኣላ ኣብ ኣዲስ ኣበባ ኮይኑ ማለት እዩ እንሆ ሒዘልኩም ክመፅእ እቲ ቪድዮ ንወይኒ ፅባሕ ድሕሪ ፅባሕ ሓድሽ ቪድዮ ሕጂ ኸ ኣብ ሓድሽ መልክዑ እንታይ ይብሎ ኣሎ ነዚ መንእሰይ ተሰለፍ ተጥፍኦላ ይብል ነይሩ ትማሊ ሎሚ ተሰለፍ ናበይ ክስለፍ እንተተባሂሉ ኣይፍለጠን ብገምሃሎ ገይሩ ንሕና ኮብኪብና ንሱዳን ክንወስዶ ኢና ኣብ ክንዳና ኣብ ክንዲ ኤርትራውያን ንኽሞቱ ጥራሕ ዘይኮነ ዘሰልፎም ዘሎሲ ኣብ ክንዲ ሃገር ኤርትራ ንኽሞቱ ኣብ ክንዲ ሻዕብያ ኣብ ክንዲ ኤርትራውያን ተነመውቱ እውን ፅቡቅ እዩ ነይሩ ማለት ሕዋትና ድሒና ዶ ገለ ምበልና ዋላ እመነለይ ትእመነሉሲ ሕዋታ ድሒና ምበልካ ኣብ ክንዲ ሻዕብያ ንኽሞቱ ገይሩስ ኣብ ክንዲ ሳልቫኪር ንኽሞቱ እውን ኣብ ክንዲ መን ኢኻ ትብለሲ ዝኾነ በቃ ሳልቫኪር ይኾን ኣብ ክንዲ መን ኢኻ ትብለሲ ዲክታተር ዝኾነ ናይ ሱዳን ዘሎ መንግስቲ
SAF ዝበሃል ኣሎ ሱዳኒዝ አርሚ ፎርስ ዝበሃል ኣብ ክልል RSF ንኽሞቱ ሰባት ዲፕሎይ ይግበሩ ኣሎ ሎሚ ተራእዩ ኣይፈልጥን ዓድታት ብዕጥቀን ይዋጋ ኣለዋ ነንባዕለን ይዋጋ ኣለዋ ይግበር እዩ ተራእዩ ኣይፈልጥን ብሱዳን ከይዶም ንሱዳን ዋላ ክሰግሩ ተይሎም ይስገሩ እንታይ ይምልከተካ እንታይ ዳ ይምልከተካ ንስኻ ሕጂ ብዛዕባ ኣነ ዛረቦ ዘለኹ ሃዲሞም ገለገለ ክንሃድም ኢና ገና ኣይምልከተካኒ ብዛዕባ ምህዳምና ኩሉ ሰብ እንድሕር ዳ ኺኢልና ማለት ኩሉ ህዝቢ ገና ክነህድሞ ኢና ታዲሙ ክነንቁሖ ኢና ክንዛረብ ኢና ማለት እዩ ንምንታይ ኢና ንዛረብ ዘለና እንድሕር ዳ ኢልና እቲ ህዝቢ ክፈልጦ ስለ ዘለዎ እቲ ዝግበር ዘሎ ተንኮል ቶም መናእሰያት እዚኣቶም ኣብዘ ይፈልጥዎ እንተስ 100 ሊረ ክንወኩም ይበልዎም እንተ ዲናር ክንወኩም ይበልዎም እንተስ ናይ ገለ ነዳድ ክንወኩም ኢና ይበልዎም on behalf of ዘይረብሕ ውግኣት እዮም ይሞቱ ከም ዘለው ግን ኣይፈልጡ በቃ ስለዚ ነቲ ዘይፈልጥ ዘሎ መንእሰይ ክንዛረቦ ኢና ስለዘን ቃህናልካ ትኹር እንድሕር ዳ ኮይንካ ድማ ኣፍንጫኻ ክትርክቦ ትኽእል ኢኻ ክትነክስ ትኽእል ኢኻ ባንዳ ክትብል ትኽእል ኢኻ ካሓደ ዓዲ ክትብል ትኽእል ኢኻ ከማኻ ዝበለ ፍሉጥን ዕሉልን ናይ ሰለስተ ዓድታት ኣዋጋእ ባንዳ የለን ሶ ንፈልጠካ ኢና ዝብእሲ ኣብ ዘይፈልጡ ዓዲ ኸይዱ ማእሰን ጽፉ ለይበለ ይብሉ ወለድና ስኻ ዝብ ኢኻ ነቶም ዘይፈልጡኻ ማእሰን ተጽፎምልካ ከም ትበልዑ ስለ ዘይፈለጡ እዮም ተበሊዕኻዮ ወል ኣብቱ እዩ ባዕሎም እዮም ወንጽፎሞ ኣብቱ ዘን ግን ንሕና ክልተ ግዜ ኣይትበልዓናን ሰለስተ ግዜ ኣይትበልዓና እንተይልና ሞር ንዝነቕሕና ሰባት ከዓ ክንንቅሕቲ ኮይና አንጻርካ ክንዛረብ ኢና ማለት እዩ መሰሉ ከረጋግጽ ናይ ምንታይ መሰል ሱዳናውያን መሬቱ ክመልስ ከረጋግጽ መሰል እታ ብድሕሪኻ ጌርካ ዘላ ሓወልቲ ኤንዌይስ ኣውርዳ ማለት ንስኻ ዓና እንዳባሓጎኻ ኢኻ ትጥርንፍ ዘለኻ ከም ሓደ ትግራዋይ ኣካል ናይ ኢትዮጵያ ኣባል ኢሰፓ ፓርቲ ኮይ ድማ ተኣምረኛ ዝኾነ ፍጥረት ኮይ ከምዚ ዝበለ ሓሳዊ ወለዶ ርኤ ስለ ዘይፈልጥ ኣነ ማለት ንዘይፈልጦ ሰብ ኢና ሞር ኤክስፖዝ ክንገብሮ ክነቃልዑ እምበር ነቶም ዝፈልጥዎ ትፈልጥዎ ኢኹም ማለት ናትና ኤላስ መላሽ መን እዩ ትፈልጥዎ ኢኹም ይካሎ ቲቪ ይፈልጦ እዩ ዌል ሰሪሕሉ እዩ ፕሮግራም ቅድም ሕጂ ብዙሓት ሰባት ሰሪሖም እዮም ሶሎ ሚድያ እውን ይፈልጦ እዩ ስለዚ ነዚ ሰብ እዚ ማንም ሰብ ይፈልጦ እዩ እንታይ ይገብር እንታይ ይሰርሕ ኣብ ምንታይ ኩነታት ነይሩ ጽቡቕ ነገር ተገይሩ እንተ ጽቡቕ ሕማቕ ተገይሩ እንተ ሕማቕ ቆፂርና ብርእሱ ኮፍ ክነብለሉ ኢና እዞም ከምዚ ዝበሉ ሰባት ግን ከዳህልኹም የብሎምን ውግእ ክበሃል እንተሎ ኣትሊስት ሲ ንዓደይ ንመሬተይ ንኽውርነት ሃገረ ትግራይ እውን ይዋጋእ ኣለኹ እንተበለ ሓደ መንእሰይ ሕጋውን ሰብኣውን ክሌም ስለ ዘለዎ ንዓድኮ ተዋጊኡ እንተሞተ ማንም ሰብ እንተ ተዛረቦ እንተ ዘይተዛረቦ ብዘይገድስ ናይ ሓሳብ ኣፈላላይ ዋላ ይሓሉ ተተዋግአ ኦኬ በቃ ዓዱ ሞይቱ ንዓዱ ከይድካ ሓጂ ኣብ ዩክሬን ኢራን ኣብ ግዛዕምዛዕን ገለ ዝግበር ዘሎ ውግእ ከይድካ ተሞይትካ ግን ዕሱብ ወታደር ኢኻ እምበር ንስኻ ዋላ ሓንቲ ሹምካ ዝዝክሮ የለን ሱዳናውያን ከይዝክሩኻ ማለት ንሱዳናውያን ነፃነት ኣብ ምውፃእ ኢኾንካ እንትዋጋእ ዘለኻ ሽግር ኣብ ምንዋሕ ኢኻ ትዋጋእ ኣሎም ዘለኻ ኣይዝክሩኻን ኔቨር ኣይዝክሩኻን እዮም እመነና ኣይዝክሩኻን እዮም ኣዴኻ ጥራሕ እያ ትዝክረካ ሓንቲ መልእኽቲ ክሕልፍ ይደሊ እየ ዝነቕሐ መንእሰይ እዩ ዘለና ኣብ ሰላም ዘሎ ተሓሳስባ ኩላትና እዩ ዘሎ ዝነቕሐ መንእሰይ ወዲብካ ክተምህሮ ክትሃንፆ ክተጋድሎ እንድሕር ዘይትኽእል ኮንካስ ኣይተደንቆረን ኢኻ እዚኣ ክብል ይደሊ እየ ነቂሕካ ኢኻ እሞ ብናቶም መስርሕ ኣይተደንቆረ ሕወሓት ፋራ ውድብ ኮ ተመልከተለይ ኣምፂናዮም ኣለና እዞም ማለት ኣምፂናዮም ኢና ናብ መስመሮ መት ክሳብ ዝኸድዕና ማለት እዩ ኣምፂና ኣለና እስኪ እንታይ በዲላትካ ፋራ ውድብ እያ ብትክክል እንታይ እዮም ዝብሉ ስትገረፍ ታወረዋለህ ድም ስትገረፍ ታወረዋለህ ፅምዶ እንተሃልያ ናብ ተግባር ትእቶ ምዕራብ ትግራይ እውን ሓቢርካ ሰሜን ምዕራብ እውን ሓቢርካ ናይ ኣምሓራ እውን ሓቢርካ ናይ ኦሮሞ እውን ሓቢርካ ይኹን ሰብኣይ እዚ ቅንጥጥ ኢሉላ ይክደ ዝዓዲ ደራለሲ መንግስትና እዩ ኢልና ንኣምን ሕጂ ድማ ቃልሲ ነስፋሓየ እዩ ዘሎ ማለት እዩ ነስፋሓየ እዩ ተሰሚዕምና እዩ ተሰሚዕምና ነስፋሓ ኢና ኦኬ ግን ንዓኒ ሓንቲ ነገር ከነግረካ ማለት ገ እናወልኻዶ ትጋገ ይብሉ ወለዲ ገ እንተይሎምካ ወ ኣይትብልን ዘ ኣይትብልን ፈ ተይልካ ትጋገ ኢኻ ዘለኻ ገ ማለት እንታይ ማለት እዩ ትጋገ ኣለኻ ይብሉኻ ኣለዉ እቶም ዝፈልጡ እቶም ባህር ናይቲ ሰርዓታ ፀቢቆም ዝፈልጡ ደቂ ተዓዲ እንታይ ዝበሃል ያገር ሰርዶ ባገሩ በሬ እዩ ዝበሃል እቲ ተሓግ ናይቲ ዓዲ ሲ በቲ ናይቲ ዓዲ ብዕራ ኢኻ ተውፁ
ኣይኸውኑኒ ካብ ካሊ ዓዲ ምፂኻ ናይ ዋልካ ብዕራይ በል ተበልከያ ገጠር ዝዓበኹም ትፈልጥዎ ኢኹም የለን ኣይውፅኦኒ ይፈልጥዎ እዮም ብደንቢ ካብኣቶም ንላዕሊ ኣነ ፈላጥ የልካ ፈላጣት ኢና ካብቶም ኤርትራውያን ላዕሊ ካብቶም ነቲ ስርዓት ባህሪኡ ኣፀቢቖም ተረዲኦም ኣናላይዝ ገይሮሞ ዝፈልጥዎሲ ንሕናስ ኣፀቢቕና ኢና ንፈልጦ ደልኩም ፍለጦ ፅቡቕ ትፈልጦ እንድሕር ኮንካ ንስኻ ትቕፅል ዕድል ንህበካ ንሕና በቃ ትቕፅል ኣብኡ ትቕፅል እንተስ ንሱዳን ድዩ ምርገካ እንተስ ንጅቡቲ ገፅካ ድዩ እንተሰፍቲ ዓሰብ እቲ ድዩ ክውድአካ ኣይንፈልጥ ንሕና ንፈልጦ ተኣምር የለ ኣነስ ይፈልጦ እየ ካብቲ ከባለቤቱ በዳይ ያወቀት እዮም ዝብል ንስኻሲ ሞር ከመይ ጌርካ ኢኻ ንስኻ ካብቶም ደቂ ዓደን ላዕሊ ትፈልጦ እቲ ባህሪ እኮ ይነግሩኻ ኣለዉ እቲ ካራክተር እቲ ባህሪ እቲ ውሽጡ ዘሎ ናይቲ ስርዓት ባህሪሲ እዚ ኣዝዩ ሕማቕ እዩ ተፍናን እዩ ኣይከውንን እዩ ንፅቡቕ ነገር ኣይኮነን ንሕማቕ እዩ ዝደልየካ ንሕማቕ ከዓ ንስኻ ሕጂ ኣይርደእካኒ ምዕራብ ትግራይ ከውፀለ ገለ ኣሕሊፉሲ ብሱዳን የዋግኦም ኣሎስ በዚ እንታይ ደይዋጋእልካ ሓቂ ተኾይኑ በዚ እኮ ክዋጋእ ነይሩ እቲ ሰራዊት ወይ ሞት ንሞቱሲ በዚ ዘይትዋጋእ ንምንታይ እዩ ብምዕራብ ገፅካ ንምስራቅ ክትዋጋእ ከለካ ኣፈላላይ ኣለዎ ዲ ደስ ብምስራቅ ጌርካ ክትዋጋእ ተለካ ኣፈላላይ ዘሎ ትሞት ማለት እየ መስዋእትሲ ብኡድ የፈላላይ ዘሎ ኣይኮነን መንግስትና እዩ ናይ ኢትዮጵያ መንግስቲ እዩ ናይ ኢትዮጵያ መንግስቲ ኮይኑ ድማ ንሕና ዝጎደለና መሰል ከኽብር ግድን እዩ ካሊእ ንዓና ንምልማዕ ተጋሩ ናይ ምልማዕ ግደይቱ እዩ ትግራይ ኢትዮጵያ ታሪክ ገዲፍናስ ስማዕ እንዶ ትግደቱ እዩ ዝብልሲ ትግደቱ እዩ ዝብል ንሕና ንፈልጦ ኢና ከም ግዴታ ንሱ እንኮ ይፈልጥ እዩ ግን የልማዕ ደሎ እዩ ትሕቶ ኣየልማዕን ዘሎ ተሪፋ ዶ ትግራይ ካብ ኩለን ንድሓር ኦፍኮርስ ተሪፋ ናይ ፌደራል መንግስቲ ናይ ማእኸላይ መንግስቲ ስራሕ ጥራሕ እዩ ኣይብልን እየ ከምኡ ግን ገዲፍዋ ድዩ ኦፍኮርስ ገዲፍዋ እዩ ዋላ ሓንቲ ነገር ኣይገብረላን ዘሎ ዋላ ሓንቲ ንኸይገብረላ ፈሊጡ ምኽንያት ገይሮ ቅሚጥዎም ዘሎ ከዓ ስርዓት ውድብ ሕወሓት ንባዕሉ እዩ ሓደ ምኽንያት ኮይኑ ተቐሚጡ ዘሎ ዋላ እቲ ማእኸላይ መንግስቲ ዘቕምጦ ዘሎ ምኽንያት ንሱ ተዘይጠፊኡ ኢለ ደመ ነብሱን ተደሰ ይብለንን እዩ ዝብል ቃሕ ይብለንን እዩ ዝብል ግን ተማኺሮም እዮም ከዓ ዝሰርሑ ተማኺሮም ከዓ እዮም ዝሰርሑ ምኽንያቱ ሽማምንቶም ክሻላለሙን ክሻወሙን ከለዉ ከዓ ይለኣኹ እዮም ደብዳቤ ከዓ ንሶም እዮም ዝፀሓፉ ሞር ነዚ ህዝቢ እዚ ኣፀቢቖም እዮም ቀመር ሰሪሖምሉ ማለት ተፀቢቖም እዮም ዲፕሩትድ ዝኾነ ናይ ውሽጢ ካርታ እዮም ሰሪሖምሉ ኣፀቢቖም ማለት እዩ ንነዊሕ ዓመታት ይፋለጡ እዮም ገዛ ያለን ነበ ኣዲስ ኣበባ እንዳበልካሲ ኣብ ውሽጢ ዓዲ ተቐላሲ ተኣምረኛ ዝኾንካ ማለት እዩ ኦፍኮርስ ተሊእካ ኣለኒ ክትብል ግቡእኻ እዩ ግን ኣብ ውሽጢ ዓዲ ቃለሶ ኣለኹ ግን ገዛ ኣለኒ እቲ ገዛ እውን ይደልየ እየ ገለ ትብል ክራይ ክንደይ ተቐበል ለኣኸለይ ትብል ከምዚ እንዳገበረ ኣይከውንኒ ዘይኸውን ምኽንያት ንሱ እዩ ሓደ እዞም ጀነራል እዚኣቶም በዓላቶም ትሪኦም ዘለኹም ትማሊ ሓሳቦም እንታይ ነይሩ መራሒና ኣይኮነን ገሊኦም ኢሎም ሕጂ ከዓ መራሒና ኢሎም ሳሚት ገይሮም እዮም ኣብዚ መፅኦም ኣትዮም ማለት ተጎንቢሖም እዮም ወዲኦም እዮም ማለት ያረኪቦም እዮም ምርካቦም ኣይኮነን እቲ ንዓይ ዝገርመኒ ዘሎ ማለት እዩ ነቲ ህዝቢ ግን ዝነግርዎ ካሊእ እዩ ከውግዑ ከለዉ ግን ከምዚ ዝገብረና ዘሎ እዮም ዝብልዎ ነይሮም ሽዑ እቲ ህዝብና ከዓ ንሳ ክሳብ ሕጂ ይሰምዓሉ ኣብኣይ እዩ ተተሓሳስብኡ ንሱ ኣይቀየረን ንሶም ግን 5 ግዜ 3 ግዜ ቀይሮም እምበርኮ ቅድሚ ገለመለ ዓመት ዝተዛረቦ ስታሊን ይኹን ሃይለ ደደቢት ኣብኡ እዩ ዘሎ እቲ ህዝቢ ኣብኡ ተተኺሉ ማይ ጋድ ከመይሉ እዩ ብጣዕሚ ይገርም እዞም ወላዲና ከመይ ጌርካ ብሓደ ሓሳብ ከም ትትከል ይነግሩ እዮም ማለት እዩ ናይ ሓሜታ መድረክ ኮይኑ ትግራይ ኣብኡ ይፀገም ዘሎና እሞ ትግራይ ባዕላ እትዕርዮ ብዙሕ ነገር ኣሎ ብዙሕ ዝተፈላለየ ሓሳባት ኤንተርቴይን ተቐቢላስ ክትህብ እትኽእል ትግራይ ኢና ንደሊ ንሱ ከዓ ክኸውን ይከኣል እዩ ሕጂ እውን ናብ ጠመንጃ እንጎየይሉ ምኽንያት ምንም የለን ቅድሚ 100 ዓመት ዝተገብረ እንዳምፃእኻ ንሱ እውን ብደንብ ዘይፀረየ ዘረባ ኣምፂኻስ ትግራይስ ህዝቢ ትግራይ ተኸፋፊሉ እዩ ምባል ንዓይ ብዙሕ ዋጋ ዘለዎ ይኮነን ኣብ ሓሳብ ከምኡ ገይሮም ክትሰብኩ ከለዉ ሓቂ ክመስል ይኽእል እዩ ትግራይ ግን ብዙሕ ፍልልይ ዘለዎ ዓዲ ኣይኮነትን ኣብ እንዳ ሕወሓት ኣኼባኹም ዘሎ ኤግዛክትሊ ናይዞም ሰብኣይ እዚኦም ዘረባ ከም ዘለታ ትውሰድ እያ ኦፍኮርስ ኣፈላለያት ንእሽትለያት ዝመስሉ ሱቕ ኢሎም ኣብ ውሽጢ እንጀራ ክትበልዕ ከለኻ ወይ ኣብ ገዛ ገለ ኮፍ ኢልካ ምስ ስድራ ገለ ኮይንካ ዝውግዓ ወግዕታት ኣለዋ ቀደም ማለት እዩ ግን
ዘይከምቶም ካልኦት ዓድታት ኣብ ትግራይ ፍልይ ዝበለ ነገር ዝረአ ወይ ከዓ ከም ባህሪ ናይቲ ማሕበረሰብ ዙርዮ ኣብ ካልኦት ነገራት ዋላ ስጡም ኣይኩን ኣብ ውሽጣዊ ነገራት ክኾን ከሎ ግን ሓድነት ንምምፃእ ዝዕቅቦ ህዝቢ ኣይኮነን ብሓደ ግዜ እዩ ዘምፅእ ተደልዩ ማለት እዩ ተደልዩ የምፅእ እዩ ነቲ ሓድነት እዚ ከይመፅእ ግን ዝገብሮ መን እዩ ኣመራርሓ ግን ይገብሮ እዩ ምክንያቱ ዲስፓሪቲ ይፍጠር ኣፈላላይ ዝፍጠር ዘሎ ብምንታይ እዩ ኣብቲ ሃብትታት ምክፍፋል ወይ ከዓ ጥቕምታት ረብሓታት ክኾን ከለዉ ዘይምክፍፋልን ብማዕረ ገይሮም ዘይምስናይን እቶም ከባቢታት ክምዕብሉን ክደኽዩን ከለዉ ማዕረ ኮይኖም ዘይምኻዶም እዩ ነዚ ነገር ዝፈጥሮ ኢኮኖሚክ ኣፈላላይ ድማ ናይ ስነ ቁጠባ ኣፈላላይ ድማ ሽግር ይፈጥር እዩ ማለት ቂም በቀል ይፈጥር እዩ ንምንታይ ንሕና ተጎዲእና ዝብል ንወይኑ ሓደ ግሩፕ ይፈጥር እዩ በዚ ጉዳይ ተዘይኮይኑ ብኻሊእ ውሽጣዊ ብፍላይ ኣብ ትግራዋይ ኣነ ኣይኮንኩን ኣብ ዝብል I don't know ክሳብ ክንዲ ዝኣክል ዲፕሊ ኖ ኣይኮናን ናይሉ ዝማጎት ክሳብ ተሓጂ ሰምዓ ማለት እዩ ዝተወሰነ መጠን ካብዚ ቂም በቀል እዚ ዝመፀ ኣሎ ካብዚ ቂም ዝመፀ ንምንታይ ንሕና ከምዚ ዩኒቨርሲቲ ዘይተሰርሓልና ናይ ኢኮኖሚ እንታይ ዝበሃል ቦታ ዘይመፃና ዘይተዘርግሓልና ማይ ንምንታይ እከለ ተወሪድዎ ንዓና ግን ዘይወረደና ወዘተ ብዝብል ኣለዉ እዮም ይፈላለዩ እዮም ኣብዚ ከምዚ ዝርርብ ኣሎ ውሽጢ ምትሕምማይ እውን ኣሎ እዚ ነገራት ዝወለዶ ኣሎ ተዘይኮይኑ ግን ብመሰረታዊ ካብኡ ወፃእ ዝኾነ ከቢድ ዝኾነ ናይ ዓሌት ኣፈላላይ ገለገለገለ ዝበሃል ግን ንውግእ እኳ ንውግእ ሲ ብጣዕሚ ፈጢኑ ዝሓብር ማለት እዩ ትግራዋይ ከምዚ ዓይነት ነገር ሕቡር እዩ እቲ ህዝቢ ነይሩ ከይሓብር ዝገብርዎ ዘለዉ እቶም ዝተምሃር እዮም ንባዕላቶም ኣይሓበሩን ምስ ባዕሎም ኣይተዓረቁን ሓሳቦም ኣይፈልጡን ድሌታቶም ኣይነፀሩን ስለ ዘይፈልጡ እቲ መንእሰይ እውን ላንጋ እዩ ላንጋ ገለገሊኡ ንፀጋም ገለገሊኡ ንየማን ስኡሉ ሰብ ሓደ ሰብ ክንደይ መዓት ከም ዝግምገም ኣይፈልጥን መዓት ይኸደኩም ኣሎ ግዜ ይኸደኩም ኣሎ ትማሊ ግዜ በልዕልና እዩ ጌታቸው ኣሎ ግዜ በልዕልና እዩ ወዲ ወረደ ትብልዎ ዝነበርኩም ሕዚ ምክንያት ይውልኩምን ምክንያት ኣይውልኩምን ደሞዝ የብሉ ነዳድ የብሉ ዝኸደ የብሉ ገለ የብሉ ትግራይ ተዓፅያፅ ዘሎ ህዝቢ ብሃንቀውታ ምሳኻትኩም እዩ ዘሎ ኣኻትኩም ይፅበየኩም ዘሎ ቅድሚያ ዝወሃብ ቅድሚያ ኣይሃብኩምና እና ስለንወቕሶም እዩ ንንፃርቃን ዲሞክራታይዜሽን ናበለ ኣብቲ ውዒሉ እናበለ ንስኻትኩም ድማ ኣኼባ ናበልኩም ትውዕሉ ኣለኹም ገምጋም ዶ ናበልኩም ትውዕሉ ኣለኹም ኣለና እዩ እኹል ግዜ የለና እንተልኩም ኣነ ስለ ዘይፈጦ ግዜኹም ፅቡቕ ሕዚ ዝብለኩም ግን ትዝንጉዕ ኣለኹም ይብለኩም ኣሎ ግዜኹም ትወልዑልና ኣለኹም ይብለኩም ኣሎ የኤርትራው ወት ግዜ ትውድልና ኣለኹም እንተዘይኮይኑ ውግእ ከም ገለ ገይርኩም ከፋፊትኩም ነገራት ፍጠሩ ወዘተ ገለ ዝብል እዩ ኣነ እኮ ተዛሪበ እየ ማለት ጎይታ ጅስታሊን ሲ ምሁር ኢኻ እየ ዝብለካ ኣነ ማለት ትፈልጥ ኢኻ ነዊሕ ዓመት ፀኒሕካ ኢኻ ተቃሊስካሉ ነርካ ኢኻ ከይድካ ኢኻ ብዙሕ ዓመት ሰሪሕካሉ ኢኻ ካብቶም ዝሓሹ ሚድያታት ዝበሃሉ ሓደ ኢኻ ይርዳእካ እዩ ፍታሕ ዘምፅቶ ዝኾኑ ኣይነሶም እንድዮም ማለተይ በኮ ተገልቢጥካዮ ከምዚ ገረገት ቁፅሪ 9 ቁፅሪ 6 ባዕሎም ብየማን ብፀጋም ኮይንካ ክትሪኦም ከለካ እዮም ተፈላለዮም እምበር ንሶም እኮ እዮም ከመይ ገይሮም እዮም ፍታሕ ከምፁ በቲ ፀገም ዝተፈጠረሉ መንገዲ እንዳኸዱ ከመይ ገይሮም ፍታሕ ከምፁ ይኽእሉ ኢልካ ሓሲብካ ኢኻ ከምኡ ትብሎም ዘለኻ ማለተይ ኮነ ኢልካ ዲኻ ንስኻ እውን እናፈለጥካ ኣይፈልጥን እየ ክትብለና ደሊኻስ ኣነ ሓደ ዓመት ሃቡኒ ኢለ ሓደ ዓመት ሃቡኒ እሞ ክንሪኦም ምክንያቱ ዓመት ናይቲ ሓደ ሲ ለውጣ የምፅን እዩ እቲ መንገዲ ንሱ ኣይኮነን እቲ መፍትሒኡ ዝኸሰረ መፍትሒ ሒዝካ ኮ ሶሉሽን ገለ ሶሉሽን ፕሮብሌም ሶሉሽን ማ ንፍሎ እዮም ንወይኖም ክልተ ዶሜይናት እዮም ፕሮብሌም ዶሜይን ዝበሃል ኣሎ ኣይደንቲፋይ ጌርካ ንወይኑ ፈሊኻ ተቕምጦ ማለት እዩ ካብኡ ሪኳይርመንታት ኣለዉ ንዑ ኢሊሲት ትገብሮም ወይ ከዓ ኢሊስቴሽን ዝበሃል ኣሎ ሊስት ትገብሮም ኣለዉ ነዚ ፀገም እዚ ንክትፈትሕ ገለ ተካይዳታት ሜቶዶሎጂታት ኣለዉ ትሃንፆም ማለት እዩ ትቐርፆም ብድሕሪኡ መፍትሒታት ገለ ዝበሃል ኣሎ ሶሉሽን ዶሜይን ንክትበፅሕ ዘሎ ኣልጎሪዝማት ኣብኡ ዘሎ ስቴፓት መዓት እዮም ካብኣቶም ግን እቲ ዝቐለለ ዝነበረ ናይ ሰላም መንገዲ ክሳብ ሕጂ ነገራት ተወዲኦም ቀስ እንዳበልካ ስሎ ፕሮሰስ ክፍታሕ ዝነበሮ ስካሌት ጌርካ ውግኣት ቃላት ኣምፂኻ እንታይ መረፅካ ኣዘራርባኻ እሞ ናብ ዘይኮነ ሕጅስ ካብ ኤ ናብ ቢ ካብ ቢ ናብ ሲ ካብ ሲ ናብ ዲ ኢሉ ክፍታሕ ዝነበሮ ነገር ካብ ኤ ናብ ኤፍ ትኸይድ ካብ ብድሕሪኡ እንዳሓር ተመሊስካ ሲኢካ ሪግሬሲቭ ዝኾነ ኣፕሮች ሪቨርስ ኢንጂነሪንግ ዝበሃል ኮንሴፕት ኣሎ ኮምፒውተር ኮድ ከምኡ ዓይነት እዩ ዝረአየኒ ዘሎ ማለት እቲ ፀገም ሲ ከመይ ጌርና ሪኢንቨንት ንገብሮ እዩ እምበር ትፍታሕ ኣይኮነን ሶ ኣብዚ እዩ ተድኻም እዚ እዩ ማለት እዩ
ፕሬዝዳንት ኢሳያስ አፈወርቂ በቀጠናው ጉዳዮች ላይ ወሳኝ ሚና ያለው የተባለን ጉዞ ወደ ካይሮ አድርጓል። ይህ ጉዞ የተደረገው የብልጽግናው ባለስልጣናት በተለይም ደግሞ ፊልድ ማርሻል ብርሃኑ ጁላ ኤርትራና ግብጽን እየጠቀሱ ጽምዶ የተሰኘው አደረጃጀትንም እያነሱ በከሰሱበት ከኤርትራ ድንበር አቅራቢያ ሽራሮ አካባቢም በድሮን ኢትዮጵያውያን በተገደሉ ተመሳሳይ ወቅት ነው። በዚህ ሁነት ውስጥ ደግሞ የኤርትራው ፕሬዝዳንት ኢሳያስ አፈወርቂ ወደ ግብጽ ካይሮ አቅንቷል። በዛውም የ3 ቀናት ቆይታን እንደሚያደርጉ ታውቋል። በምስራቅ አፍሪካ ሁለት ጦረኛና ገዳይ መሪዎች አብይ አህመድ እና ኢሳያስ አፈወርቂ ሽኩቻ እያተረፈች ያለችውም ይቺው ሀገር ግብጽ ሆናለች። ስለዚህ እታ ተተርፍ ዘላ ዓዲ መንያ ግብጽ እያ ተተርፍ ዘላ ሕፅር ብዝበለ ቋንቋ ቅድሚ ሕጂ እውን ተዛሪበ እየ ኣብ ክንዲ ምንታይ ንሕና ንግብፂ እንተዝኸውን እውን ኣነ ፅቡቕ ዝኾነ ፍሉይ ዝኾነ ስምዒት ኣይብለኩም ግን ፅቡቕ ዝኾነ ስምዒት ትግራዋይነት ኣለኒ ማለት እዩ ብጣዕሚ ደስ ዝብለኒ ትግራዋይ ምዃነ ይሕቡን እየ ክሳብ ሕጂ ኣዝየ በቃ በቲ ትግራዋይነተሲ ኣይሓፍረሉ ኣመና ግን ኣይኮርዓሉ ምክንያቱ ክትኮርዕ እንድሕር ኮንካ ሙሉእ ትሕዝቶ ክህልወካ ስለ ዘለዎ ኣብ ካልኦት ከባቢታት ከድካ እኮ ስታተስ ናይ ኢኮኖሚክ ስታተስ ገለ ዝሕተት ብዙሕ ስለ ዝኾነ ኣሜሪካውያን ኢሎም ተኮርዑ ፅቡቕ እዩ በቲም ብመሰሎም ይኹኑ ብስራሖም ይኹኑ ብደሞዞም መንግስቶም ኣብ ዝኾነ ዓዲ ኸይዱ ዝኾነ ነገር ሃፐን እንድሕር ገይሮም ተገጢሞም ስለ ዘድሕኖም እዚ ለከይደፍር ይኽእል እምበር ብዓደይሲ ተስፋ ይቆረፅኩን ፅቡቕ ተስፋ እዩ ዘለን ማለት ከም መንእሰይ ተስፋ ዘቁርፅ ነገር እውን እንተልዩ ምናልባት ዘይስገር የለም ካብ ዝብል ዝብገስ ማለት እዩ ግን ንግብጽ ግን ኢለ ማለት ምንቲ ትግራይ ኢለ ግን ምንቲ ትግራይ ኢለ ወይ ከዓ ንኢትዮጵያ ፀላኢታ እያ ኢለሲ ምስ ግብጽ ቃለስ ብሱሩ ኣይገብሮን ኣይውዕልና እምነት ማለት እዩ ኔቨር ሃፐን ተዝገብር ንባዕሉ ሓደ ትግራይ ሃገር ተኮይና እንሓጎና ማለት እዩ እንሓጎና ዝነበረት ዓዲ ኢትዮጵያ ትኸውን ማለት እዩ ማለት እዚ ካብ ኣይና ንግንጸል ካብ ኣይና ወፂና ማለት እዩ ተኮይና ማለት እዩ ትጋሩ ተኮይናስ ሃገር እንድሕር ኮይናስ ካብ እንሓጎና ዓዲ ማለት እዩ ዋላ ንጽላእያ ንፍተዋ ጎረቤትና ቀረባና ቀድሚ ሕጂ ወለድና ዝነበሩላ ዓዲ ወለድና ዓዲ ነገስታትና ዓዲ ስርዓትና ሼር ዝተገብረለ ግብጽ እንታይ እያ ሼር ጌራ ምሳይ ትፈልጥ ምሳይ ኮ ግብጽ 5 ግዜ 6 ግዜ ሰሓጢት ጉራዕ ጉንደት ዶጋ ዓሊ ገለሰ ምስራስ አሉላ ባነጋ ውግእ ካይዳ ነይራ እሱ ያ በቃ ሼር ጌራ ምሳይ ኩሉ ግዜ ትመጽ ነይራ ንኸትሕምስ ኣኽሪፎም ይሰድዋ ነይሮም ቶም ወለድና ወዲ ሓው ሓሙሽተ ድማ ሕጂ ምሳ ኮይኑ ጆይንትሊ ኢድን ጓንትን ኮይኑ ይሰርሕሉ ዋት ኢዝ ዚስ ከመይ ዝኣመሰለ ክራይሲስ ኖ ንሱ ገለ ከምዚ ንኸይብል ገለ ኣብ ክንዲ ምንታይ ምክንያቱ ንሳቱ ደልዮ ኣነ ንከይለምዕ እዩ بتزاور دما تنسات حاسبو زلا ነገር ንዓይ ዕንወኒ እዩ بتزاور ولا يكون بنيه ገይሩ ማለት እዩ بنيه ገይሩ ሲየድከኒ ስቲል ማለት እዩ መፍትሕ ዝብሃል ንሓፂር ግዜ ኣብ ኣፍንጫኻ ዝረኸብካዮ ነገር ኣልዕል ቢልካ ኣይኮነን ንኣብነት ማይ እንተ ጸቢኢካ ሰበፀፀ መርዝ ረኺብካ ምስታይ መፍትሕ ክኸውን ኣይክእልን ሊትራሊ ዳሜጅ ስለ ዝተበፀፀ ማይ ኣይኮነን ሶሉሽን ኢዝ ዋን ንሱ ኸኣታ እዩ ንሕና ተጋሩ ናይ በዓልትና ውሽጣዊ ሓድነትና ነጠንክር نسمع وشتنا مالتي القدم نصرخ بحال كلهم حساباتنا صوريا زغون حساباتنا اكايدانا راينا كم حزب نبر نتراينا فولوز قبر زغون يكون سبكا نشوم نقول لساتفاي زغون بوليتيكال ديالوج نكايد انت تعيمونا نعرق تزي تعيمونا نقنصل ግን እንዳሰርحنا حفاتم كوينا ننبر نخولينا غازي كال ነገር የለ እንድሕር ኮይኑ ተዘይ ኮይኑሲ አነ ቦዚ ኸይደ ንግብጽ ዓስኪረ ሱዳን ከይደ ዓስኪረ ሶማሊያ ከይደ ዓስኪረ እንታይ ይረብሕ ምናልባት አልሸባብ ከማዕበል ዝኽእል ወይ ካልሽ ኮን ይኽእል እዚ ኣዚ ሓደገኛ ትራጀዲ ናይ ዘመን ናይ ሎም ዓንት ቪድዮ ነዚ መስል ዳሕና ቀንውታ ሰላም ይስማዓና ክብለኩም የዝደሊ ጉድ ላይት ዳሕና ሕድርታ ሓዋተይ ማንስቱ